ኣርእስተ ዜና። ዓወት መንእሰያት ተስፋ ሃገር ምዃኑ ከንቲባ ኣዳነች ኣቤቤ ገሊጸን። ዓለም ለኸ ትካል ገንዘብ IMF ንምምሕያሽ ቁጠባ ኢትዮጵያ ዝገብሮ ሓገዝ ቀጻልነት ከም ዘለዎ ዋና ዳይሬክተር እቲ ትካል ገሊጸን። ካብ ወጻኢ፣ ፕሬዝዳንት ኣሜሪካ ዶናልድ ትራምፕ ኣብዚ ሰሙን ዕላዊ ዑደት ስራሕ ንምግባር ናብ ቻይና ከም ዝኸዱ ተሓቢሩ። ዕለተ ሰሉስ 4 ግንቦት 2018 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝሓረናዮም ኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣሎ ምሳኹም ክጸንሕ። ሰናይ ምክትታል ክኾነልኩም ትምኒትናዩ። ፈለማ ሓጸርቲ ዜናታት። ኢትዮጵያ ኣብ ሓምለዋይ ልምዓት ኢንዱስትሪን ምስግጋር ሓይልን ዝጀመረቶ ስራሕ ብምጥንኻር መሪሕ ግደ ክትጻወት እያ ኢሎም ቀዳማይ ሚኒስትር ኣብይ ኣሕመድ። ብፕሬዝደንት ኬንያ ዊልያም ሩቶን ብፕሬዝደንት ፈረንሳ ኢማኑኤል ማክሮን ኣሰናዳእነት ኣብ ናይሮቢ ዝተኻየደ ዋዕላ ኣፍሪካ ፎርዋርድ ቀዳማይ ሚኒስትር ኣብይ ተመክሮ ኢትዮጵያ ኣካፊሎም። እቶም ቀዳማይ ሚኒስትር ኣብ ማሕበራዊ ገጾም ኣብ ዘመሓላለፍዎ መልእኽቲ፣ ብፍላይ ኣብ ሓምለዋይ ኢንዱስትሪ ልምዓትን ስግግር ሓይልን ኣብ ዝተኻየደ መድረኽ ዘተ ካብ ተመክሮ ኢትዮጵያ ዝተወሰዱ ሓሳባት ከም ዝተለዓሉ ሓቢሮም። ኢትዮጵያ ኣብ ክልቲኡ ዘፈር ዝጀመረቶ ስራሕ ብምጥንኻር መሪሕ ግደኣ ክትጻወት ምዃና እውን ኣረጋጊጾም። ፕሬዝደንት ፈረንሳ ኢማኑኤል ማክሮን ኣብ ናይሮቢ ዘለዎም ጻንሒት ዛዚሞም ንዕላዊ ዑደት ስራሕ ናብ ኢትዮጵያ ክመጹ ትጽቢት ይግበር። ፕሬዝደንት ፈረንሳ ኢማኑኤል ማክሮን ኣብ ሃገራት ኣፍሪቃ ተግባራዊ ዝኾነ 23 ቢልዮን ወይ 27 ቢልዮን ዶላር ኢንቨስትመንት ዕላዊ ገይሮም። እቶም ፕሬዝደንት ልዕሊ 30 መራሕቲ ሃገራት ኣፍሪቃ ዝተሳተፍዎ ኣብ ናይሮቢ ኬንያ ዝካየድ ዘሎ መድረኽ ፓኬጅ ኢንቨስትመንት እዩ ዕላዊ ዝገበሩ። እቲ ፓኬጅ ኢንቨስትመንት ኣብ ዓውድታት ኢነርጂ፣ ኣርቲፊሻል ኢንተለጀንስን ዲጂታል ቴክኖሎጂን፣ ባሕርን ሎጂስቲክስን ከምኡውን ኣብ ዓውዲ ሕርሻ ተግባራዊ ከም ዝግበር ተገሊጹ። እዚ ኢንቨስትመንት ፓኬጅ ኣብ ኣፍሪቃ 250,000 ቀጥታዊ ዕድል ስራሕ ከም ዝፈጥር እዩ ተባሂሉ። ዛዚሞም ንዕላዊ ዑደት ስራሕ ናብ ኢትዮጵያ ክመጹ እውን ትጽቢት ይግበር። ኣብ ምክትታል ዜናዊ መሰናዶ ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና። ዓለም ለኸ ትካል ገንዘብ IMF ንምምሕያሽ ቁጠባ ኢትዮጵያ ዝገብሮ ሓገዝ ቀጻልነት ከም ዘለዎ ዋና ዳይሬክተር እቲ ትካል ክሪስቲና ጆርጂያ ገሊጸን። ኣብ ሃገር በቆል መመሓየሺ ቁጠባ ኣጀንዳ ካብ ዝተኻየዱ ተኻተቱ ቀንዲ ዓውድታት ኩሎም ውጽኢት የመዝግቡ ምህላዎም እተን ዋና ዳይሬክተር ገሊጸን። ንጸብጻብ ባየ ሙላት ደሃብ ያሴን። ኢትዮጵያ ኣብ ዝሓለፈ ዓመት ዝተግበረቶ መመሓየሺ ቁጠባ፣ እቲ ንዘመናት ማሕለኻ ምዕባለ ቁጠባ ኮይኑ ዝጸንሐን ንድሕሪት ዘትርፍ መዋቕራዊ ጸገማት እንዳፈትሐ ይርከብ። እቲ መመሓየሺ ተሳትፎ ውልቀ ዓውዲ ብምዕባይን መሰረት ቁጠባ ብምስፍሕፋሕ ኣብ ሓጺር ግዘ ቅልጡፍ ጉዕዞ ምዕባለ ንኽምዝገብ ዝሓገዘ እዩ። ኣብ 2017 በጀት ዓመት ቁጠባ ኢትዮጵያ 9.2 ሚእታዊ ዕቤት ከመዝግብ ክኢሉ እዩ። ኣብዚ ዓመት እውን 10.2 ሚእታዊ ዕቤት ቁጠባ ትጽቢት ይግበር። እዚ ስጉምቲ ኢትዮጵያ ኣብ ኣፍሪካ ቀዳመይቲ መስርዕ ንኽትስለፍ ጥንኩር ቁጠባ ንምህናጽ ንዝጀመረቶ ትልሚ መሰረት ዝገብር እዩ። ኢትዮጵያ ዝጀመረቶ ጉዕዞ ለውጢ ዓለም ለኸ ትካላት ፋይናንስ ዘለዎም እምነት ክብ እንዳበለ ዝህብዎ ሓገዝ ገንዘብን ቴክኒክን ንኸማዕብሉ ገይሩ እዩ። ኣብዚ ቅነ ናብ ኣዲስ ኣበባ ዝመጻ ማኔጂንግ ዳይሬክተር ዓለም ለኸ ትካል ገንዘብ ክሪስታሊና ጆርጂየቫ ነዚአን ዘመስከራ። እተን ዳይሬክተር ምስ ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ቁጠባዊ ዕቤት ሕውነትን ቀዳምነት ኣብ ዝወሃቦም ናይ ሓባር ጉዳያት ጠሚተን ዘተ ኣሳሊጠን እየን። ትካል ፕሬስ ኢትዮጵያ ኣብ ዘሐትሞ ኢትዮጵያን ሄራልድ ኣብ ዝነበረን ጻንሒት እውን መመሓየሺ ቁጠባ ኢትዮጵያ ዝተመርሐሉ መንገድን ውጽኢቱን ንኢደን እየን። ኣብ ማእኸላይ ምብራቕ ብዝሳለጥ ኲናት ስዒቡ እናተጋደደ ዝመጸ ዓለም ለኸ ዘይምርግጋእ ቁጠባ እውን እንተኾነ፣ ኢትዮጵያ ብዝሓንጸጸቶ መመሓየሺ ቁጠባ ኣጀንዳን ጥንኩር ኣንፈት ፖሊስን ስዒቡ ምዕባለኣ እናቐጸለት ትርከብ ክብላ ገሊጸን። ቁጠባ ኢትዮጵያ ብስሉጥ ዕቤት ሰደድን እቶት መንግስትን ምምሕያሻት ብምምዝጋብ ጥንኩር ኣፈጻጽማ ቁጠባ ተምዝግብ ምህላዋ ንኢደን። IMF ማኔጂንግ ዳይሬክተር ክሪስታሊና ጆርጂያቫ፣ መንግስቲ ምርግጋእ ቁጠባ ንምዕሳልን ንጸገም ተቓላዕቲ ዜጋታት ንምድጋፍ ዘለዎ ቆራጽነት ንኢደን። ከም ኣገላልጻ እተን ዳይሬክተር፣ ኢትዮጵያ ኣብ ፈታኒ ዓለም ለኸ ኩነት ቁጠባኣ ንምጥንኻር ዕቤት ንምርግጋጽ ትገብሮ ጻዕሪ ዘመላኽት እዩ ኢለን። ዓለም ለኸ ትካል ገንዘብ ኣብ ዘውጽኦ ኣመተ፣ ኢትዮጵያ ኣብዚ ዝተተሓዘ ዓመት ኣውሮፓውያን ትሕቲ ሰሃራ ልዑል ዝኾነ 9.2 ሚእታዊ ዕቤት ከተምዝግብ እያ ዝበላ እንትኾን፣ እዚ እውን ምስ ኣመተ ኢትዮጵያ ዝቀራረብ እዩ። አሁን ካሰብነው 10.2 ደግሞ ከ1% በታች። ሕዚ ካብ ዝሓሰብናዮ 10.2 ድማ ትሕቲ 1 ሚእታዊ ኣብ መንጎናን ኣብ መንጎ IMFን ኣፈላላይ ኣመተ ኣሎ። ንዝሓለፉ 20 30 ዓመታት ኢትዮጵያ ክትምዕብል እያ ኢላ ዘቐመጠቶም ኣመታታት IMFን ቅድሚ 20 ዓመታት ምስ ኢትዮጵያ ኣመተ ዘለዎ ኣፈላላይ ምልስ ኢልካ ምርኣይ ይከኣል። እንተወሓደ 2 ሚእታዊ ኣፈላላይ ነይሩ። ዋላ ሓንቲ ግዜ ትሕቲ 1 ሚእታዊ ኣመተ ኣብ መንጎናን ኣብ መንጎ IMFን ኣፈላላይ ኣብ ታሪኽ ኣጋጢሙ ይፈልጥን። ኩሉ ግዜ ክልተን ካብኡ ንላዕልን ኣብ ምእማት ኣፈላላያት ነይሮም። ለብዘበን ግና ትሕቲ 1 ሚእታዊ ኢና ንፈላለ። ኣብ ቀረባ ኣብ ዝነበረ ገምጋም ቦርድ ኣብ ኢትዮጵያ ዝተሳለጠ ሪፎርም ትጽቢት ካብ ዝተገበረሉ ውጽኢት ንላዕሊ ዘመዝገበ እዩ፣ ይቐጽል ዘብል እዩ ኢሉ ብዕሊ ሪፖርት ኣውጺኡ እዩ። ኢትዮጵያ መመሓየሺ ቁጠባኣ ኣብ ጽባሕ ምትግባር ቁጠባ ንውልቂ ዓውዲ ክፉት ብምግባር ኣብ ነጸላ ሕርሻ ዓውዲ ኢንዳስትሪ፣ ቱሪዝም፣ መኣድንን ቴክኖሎጂን ብጽሒቶም ልዕል ናብ ዝብለሉ ዘፈር ተሰጋጊሮም እዮም። ንግዲ ወጻኢ ምዕባይ፣ እቶት መንግስቲ ብዝለዓለ መጠን ምውሳኽ፣ ዕድል ስራሕ፣ ሓፈሻዊ ምህርቲ ብምውሳኽ ዕቤት ቁጠባ ናብ በዓል ክልተ ኣሃዝ ክሰጋገር ሓጊዙ እዩ። ማኔጂንግ ዳይሬክተር ዓለም ለኸ ትካል ገንዘብ IMF ኣብ ኣጀንዳ ሃገር በቆል መመሓየሺ ቁጠባ ዝተኻተቱ ኩሎም ዓውድታት ውጽኢት የመዝግቡ ምህላው ገሊጸን። ጉዕዞ ምምሕያሽ ኢትዮጵያ ዝተባባዕ እዩ። ዝተጀመረ ጉዕዞ ምዕባለ ንምድጋፍ ንሕና እውን ዘለና ቆራጽነት ክንቅጽለሉ ኢና ክብላ እውን ኣረጋጊጸን እየን። ቀጻልነት ዘለዎ ሰላም ህዝቢ ትግራይ ንክረጋገጽ ኩሉ ብዛዕባ ዋጋ ሰላም ክሰብኽን ንሰላም ብጽሒቱ ክዋጻእን ከም ዝግባእ ነጣፋይ ማሕበራዊ ሚድያ መንእሰይ ደጃት ይገልጽ። ምንባር ጅግንነት እዩ ብዝብል ልሙድ ኣባህልኡ ዝፍለጥ መንእሰይ ደጃት፣ መንእሰይ ወለዶ ንድምፂ ኲናት እዝኒ ከይሃበ ንዝሐሸት ትግራይ መገዲ ሰላም ልምዓት ጥራይ ክስዕብ ከም ዝግባእ ይሕብር። ሙሉ ብርሃን ግርማይ ተወሳኺ ሒዛ ኣላ። ድርሳናት ፖለቲካ ኢትዮጵያ ከም ዝገልጽዎ፣ ስልጣን ውጽኢት ኣፈሙዝን ሚዛን ሓይሊ ኮይኑ ምጽንሑ ይገልጹ። እዚ መንገዲ ድማ ብመንግስቲ ለውጢ ዳግም ንኸይምለስ ተቐይሩ እዩ። ነዚ ሓሳብ ዘይተቐበሉን ካብቲ ድሑር ኣካይዶም ዘይተመለሱ ኣካላት ነቲ ዝተፈጥረ ለውጢ ሕዚ እውን ክቕበልዎ ኣይከኣሉን። ብምኽንያት እዚ ህዝቢ ትግራይ ሕዚ እውን ኣብ ዘይተረጋግዐ ኩነታት ይርከብ። ቀጻልነት ዘለዎ ሰላም ህዝቢ ትግራይ ንምርግጋጽ መንግስቲ ካብ ስምምዕ ፕሪቶርያ ክሳብ ኮሚሽን ሃገራዊ ዘተ ብምጥያሽ ብጽሒቱ እናተዋጽአ ይርከብ። እዚ ኮይኑ እንዳሃለወ ሰላም ብምሉእነት ዝረጋገጽ ኩሉ ብጽሒቱ እንትዋጻእ ብምዃኑ ቁጽሮም ዘይነዓቕ መናእሰይ ትግራይ ብዛዕባ ሰላም ማሕበራዊ ሚድያ ብምጥቃም እንትገልጹ ምርኣይ ልሙድ እናኾነ መጺኡ። መንእሰይ ደጃት እውን ብርክት ዝበሉ ሰዓብቲ ዘለዎ ነጣፋይ ማሕበራዊ ሚድያ እንትኾን፣ ቲክቶክ ብምጥቃም ህዝቢ ትግራይ ሰላም ንኽረክብ ይሰርሕ ከም ዘሎ ይገልጽ። ደጃት ይበሃል። ዝቕመጠሉ ኣብ ኣዲስ ኣበባ እየ። ትግራዋይ እየ። ብኹነታት ምኽንያት ኣብ ኣዲስ ኣበባ እኒኹ ማለት እዩ። ኣብ ኣዲስ ኣበባ ኮይነ ድማ ቲክቶክ እናሰራሕኩ ብታ ዘለትና ዓቕሚ ንህዝበይ ሰላም ንኽረክብና ካብ ጦርነት ከም ዘየድልዮ ሰላም ክነብር ከም ዘለዎ ንሰላም ክሰርሕ ከም ዘለዎ ብዓቕመይ ይሰርሕ ኣለኹ ኢለ ይሓስብ። ብዛዕባ ሰላም ኣብ ምስባኽ ከይዲ ብርክት ዝበሉ ማሕለኻታት ከም ዘጋጥሙ ዝገልጽ መንእሰይ ደጃት፣ እዚ ከይዓገቶ ሕዚ እውን ብዛዕባ ዋጋ ሰላም ዝተረድኦ ንኻልኦት መናእሰይ ንምፍላጥ ምስራሕ ምቕጻሉ ይገልጽ። ኲናት ከም ዝረኣናዮ ኤንወይ ብዙሕ ዋጋ ክፊልና እንድዩ። ሕጂ ንሕና ክንሰርሕ ዘለና ኣብ ሚድያ ንኹን ከማይ ዝበሉ ሰባት ኣለዉ፣ ጎበዛት ካባይ ንላዕሊ ጀጋኑ ቲክቶከራት ኣብ ሚድያ ዝነጥፉ፣ ለይትን ቀትርን እናበሉ ንህዝቦም ከንቅሑ ዝጽዕሩ ብጣዕሚ ጎበዛት ኣለዉ እዮም። ማንም ሓጊዝዎም ኣይኮኑን። ሕጂ ንሶም ሕጂ ኢቭን ንሶም ክዛረቡ ተለዉ ስለ ሰላም ከውግዑ ተለዉ ኪድታ ባንዳ ኪድታ ብልጽግና ዘይኮነ ሽም እናተዋሃቦም ከግልልዎም ካብ ማሕበረሰቦም። ኢቭን ቡና እኳ ቡና ኮፍ ኢሎም ተረጋጊዖም ክሰትዮ ይኽእሉን ኣብ ትግራዋይ ዘለዎ ቦታ ማለት እዩ። ምኽንያቱ ህታ ባንዳ ህታ ገለ ዝበሃል ነገር እኔ እና ኩላህና ክንገብሮ ዘለና እንታይ እዩ? ንሰላም ክንሰብኽ ኣለና። ምንባር ጅግንነት እዩ እምበር ጦርነት ጅግንነት ክኾነ ይኽእልን። ተነቢርካ እስኻ ኢኻ ጅግና ክትኮን ትኽእል። እና ኩላህና ንሰላም ክንግስግስ ኣለና፣ ንሰላም ክንሰርሕ ኣለና እየ ዝብል። ብምኽንያት ተፈጢሩ ዝነበረ ኲናት ህዝቢ ትግራይ ብዓቐን ዘይግለጽ ብርክት ዝበለ ዋጋ ምኽፋሉ ዝገልጽ መንእሰይ ደጃት፣ እቲ ኲናት ዳግም ንኸይምለስ መናእሰይ ተስፋ ከይቆርጹን ጠመትኦም ናብ ሰላም ጥራይ ክገብሩ ከም ዝግባእ ይገልጽ። ብዙሕ ሰብ ኣዕሩኽትና ስኢንና ኢና፣ ደቂ ዓድና ስኢንና ኢና፣ ጎረቤትና ብጦርነት ምኽንያት ብዙሕ ዋጋ ከፊልና ኢና። ወጣት ክንደይ ዕላማ ዝነበሮ ወጣት ኣብዚ ሕዚ ሰዓት ዕላምኡ ትማሊ ዝሓስቦ ነበረና ሕጂ ዝሓስቦ ዘሎ ኣብ ተስፋ ምቑራፅ እዩ ዘሎ ወጣት ማለት እዩ። ምኽንያቱ ብሓደ ጨካን ጉጅለ ዝተባሃለ ናይ ህወሓት ጉጅለ ን40 ዓመት ን50 ዓመት እናእመንዎ ዝመፁ፣ ስለ ጦርነት ብቻ እናሰበኽዎ ዝመፁ፣ ህፃን ቆልዓ ተወሊዱ ወዲ 20 ዓመት ክኾን ተሎ ወዲ 18 ዓመት ክኾን ተሎ ናብ ጦርነት ብቻ ንኽርኢ ገይሮም ስለ ዘቐረፅዎ ይስምዐኒ ከማይ ማለት እዩ። ኣብዚ ዘሎ ወጣት እውነይ ብሊብያ ዝጓዓዝ ዘሎ፣ ካብ ትግራይ ዝስደድ ዘሎ፣ ኣብ ዓዱ ሰላም ስለ ዝሰኣነ እዩ። ምንባር ጀግንነት እዩ ብዝብል ኣበሃህልኡ ዝፍለጥ እዚ መንእሰይ፣ ውፅኢታዊ ዜጋ ንምፍጣር ኣብ ዝግበር ፃዕሪ እውን ሃነፅቲ ሓወልትታት ትግራይ ኲናት ካብ ምፍላጥ ወፂኦም ምሁራን ኣብ ምቕራፅ እውን ጠመትኦም ክገብሩ ከም ዝግባእ ይገልፅ። እና ወጣት ክብሎ ዝደሊ፣ እስኻ ክትመሃር እዩ ዘጥዕመልካ፣ ክትነብር እዩ ዘጥዕመልካ፣ ክትወልድ እዩ ዘጥዕመልካ፣ ዘመድ ክትፈጥር እዩ ዘጥዕመልካ። ምንባር እዩ ጅግንነት እምበር ጦርነት ጅግንነት ክኾነ ይኽእልን። እሶም ናብ ስልጣን እስኻ ናብ ጉድጓድ ስለ ዝኣተኻ ትርጉም የብሉን። ተረዲእክሎ? ኣብ ትግራይ እኮ ሞዴል የብልናን። ትዘሕዝነኒ ኣብ ትግራይ ሕጂ ሓወልትታት ተሪእኽዮም በቃ ተስፋ ዘቑርፁ ናይ እንትን እዩ። ተረዲእኪ? ሞዴል ናብ ትግራይ መን እዩ ተኢልክዮ ግን ዝምልሰልኪ ሰብ የለን። ናይ ዶክተር ሞዴል የድልየና እዩ፣ ናይ ምሁር ሞዴል የድልየና እዩ። ካብ ምክፍፋል ወፂእና ንትግራይ ኣስፊሕና ክንሪኣን ተፈጥሮኣዊ ሃፍትታታ ብዝግባእ ክንርድኦ ይግባእ ዝብል መንእሰይ ደጃት፣ ውልቃዊ ሓሳብ እውን ክኽበር ከም ዝግባእ የረድእ። ንትግራይ ዝምነየላ ነገር ሰላም እየ ዝምነየላ። ከምዚ ሓደ ሓደ ሰባት እውነይ እንትን ክንሓስብ የብልናን። ኣነ ዓጋመ እየ፣ ኣነ እንደርታ እየ፣ ኣነ ራያ እየ ብዝብል ትሑት ኣተሓሳስባ ክንሓስብ የብልናን። ምኽንያቱ ትግራይ ንባዕላስ ትንእሰና እያ ንዓና። እዚኣ ብቻ ኣይኮነትን መሬትና ናህና፣ ሰብ ባሕሪ ኢና፣ ሰብ ኢኮኖሚ ኢና ንሕና። እሶም ዝሓስብዎ ግን እታ ሕጂ ዘላ ትግራይ ገይሮም እዮም ዝቆፅርዎ። እና ንሰላም ገስግስ፣ ንሰላም ንስበኽ። ንሕና ንትግራይ ኢና ንሓስብ፣ ናይ ህዝቢ ትግራይ ኣገልገልቲ ኢና። ህዝበይ ኣብ ጎንኻ ኢና። እስኻ ፀጊምካ ማለት ንሕና ፀጊምና እዩ። እስኻ ተሓጒስካ ማለት ንሕና ተሓጒስና ኢና። እና ንሕና ደቅኻ ኢና፣ ኣይተግልለና። ባንዳ ዝበሃል ነገር የለን። ንዓዱ ሓልዩ ስለ ዝተዛረበ ባንዳ እናበልካ ከተግልሎ ማሕበረሰብካ ኣይትመኩር። ደቅኻ ሕቆፍ፣ ምሁራት ብዙሓት እዮም ዘለውኻ። ብጣዕሚ ምሁራት ኣለውኻ እዮም። ንዓዲ ተሪፎም ንኻሊእ ዓዲ ዘገልግሉ ዘለዉ ጀጋኑ ምሁራት ኣለውኻ እዮም። እቲ ምስ ፌደራል መንግስቲ ዘለና ኣፈላላይ ብምርድዳእና ብምንግጋር ኢና ክንፈትሖ ዘለና። ናብ ጦርነት ዘኽይድ የብልናን፣ ይኣኽለና። ዜና መረፃ። ዓወት መንእሰያት ተስፋ ሃገር ምዃኑ ከንቲባ ኣዳነች ኣቤቤ ገሊፀን። እተን ከንቲባ እዚ ዝገለፃ ኣብ ከባቢ ሳር ቤት ዝተሃንፀ ሓድሽ መፃወቲ ሜዳ ስፖርት መሪቐን ኣብ ዝኸፈታሉ እዋን እዩ። እተን ከንቲባ ሎሚ ንግሆ ኣብ ክፍለ ከተማ ልደታ ከባቢ ሳር ቤት ቫቲካንን ብምርካብ ንግልጋሎት ዝተዳለወ ናይ ስፖርት መዘውተሪ ሜዳ መሪቐን ከፊተን። ከንቲባ ኣዳነች ኣቤቤ ኣባላትን ደገፍትን ብምትሕብባር ተሃኒፁ ብዝተዛዘመ ናይ ስፖርት ሜዳ ምስ መንእሰያት ብምዃን ምንቅስቓስ ማስ ስፖርት ብምግባር ጎስጓስ መረፃ ኣካይድና ኢና ኢለን። እተን ከንቲባ ወሲኸን ከም ዝገለፅኦ ንመንእሰያት እታ ከተማ ኣብ ቀረበኦም ናይ ስፖርት ሜዳታት ምህናፅ ብኣካልን ብኣእምሮን ዝማዕበሉ ብቑዓትን ተወዳደርትን ዜጋታት ንምፍራይ ወሳኒ ምዃኑ ገሊፀን። እዚ ተግባር እዚ ብበጀት መንግስቲ ጥራይ ዘይኮነስ ብደረጃ ፓርቲ እውን ዝተፈላለዩ ኣካላት ብምትሕብባር ብትግሃት እናተሰርሐ ዘሎ ስራሕ ምዃኑ ኣረዲኤን። ሃገር እናተሃነፀት ዘላ ንመንእሰያት ምዃኑ ዝጠቐሳ ከንቲባ ኣዳነች ንመንእሰያት ብዘይ ኣግባብ ኣብ ክንዲ ምፍራጅ ብፍልጠቶምን ብተዋሃቦምን ንክሰርሑ ሕልሞም ንክውንኑን ኣብ ኩሉ ዓውድታት ምቹው ኩነታት ምፍጣር ከም ዝግባእ ኣስሚረናሉ። ፓርቲ ብልፅግና ዘተኣታተዎ ቃል ብተግባር ከም ዝፍፅምን ተረባሕነት መንእሰያት ንምርግጋፅ ብቆራፅነት ከም ዝሰርሕን እተን ከንቲባ ወሲኸን ሓቢረን። ሻውዓይ ሓፈሻዊ መረፃ ብዓወት ንክዛዘም መናእሰይ ከተማ ባህር ዳር ግድኦም እናተዋፅኡ ምዃኖም ተሓቢሩ። ኣብ ከተማ ባህር ዳር ብሓሳብ መናእሰይ ኢትዮጵያ ናብ ተምሳሌት ሃገር ብዝብል መሪሕ ሓሳብ ኣብ ዙርያ ሻውዓይ ሃገራዊ መረፃ ዝዝቲ ሃገራዊ መድረኽ መለዓዓሊ ተኻይዱ። ሓላፊት መምርሒ ጉዳያት ደቂ ኣንስትዮን መናእሰይን ከተማ ባህር ዳር ሰብለ ዘውዱ፣ መናእሰይ እታ ከተማ ኣብ ሻውዓይ ሃገራዊ መረፃ ካብ ምዝገባ ጀሚሩ እቲ መረፃ ዕዉት ንክኸውን ግደኦም እንዳተዋፅኡ ምዃኖም ገሊፀን። ወጣቶቻችን ከዚህ በፊት ካርድ በማውጣት የአንበሳውን ድርሻ በመውሰድ፣ ሌሎችንም በመቀስቀስ፣ ሌሎችም እንዲያወጡ በማድረግ፣ ያላወቁ እንዲያወጡ መናእሰያትና ቅድሚ ሕዚ ካርድ ብምውፃእ ብፅሒት ኣንበሳ ብምውሳድ ንኻልኦት ብምልዓልን ካርድ ከውፅኡ ብምግባርን ሰፊሕ ስራሕቲ እናሰራሕኹም መፂኹም ኢኹም። ሕዚ ድማ መረፃና ሰላማውን ፍትሓውን ብዝኾነ መንገዲ ንምክያድ ሓደ ክልተ ሰሙን እዩ ዝተርፈና። ብኡ ልክዕ ኩልኹም ፅባሕ ብምሕሳብ ነዚ መረፃ ንምስላጥን ንምፍፃምን ድሉዋት ንኽትኮኑ ሓሳበይ ክገልፅ ይፈቱ። ምክትል ሓላፊ ቢሮ ጉዳያት መናእሰይን ደቂ ኣንስትዮን ክልል ኣምሓራ ዘላለም ኣረጋ ብወገኖም፣ ኢትዮጵያ ናብ ተምሳሌት ሃገር ንምቕያር ኣብ ዝግበር ፃዕሪ ግደ መናእሰይ ዝዓዘዘ እዩ ኢሎም። ኢትዮጵያን ወደ ተምሳሌት ሀገር፣ ኢትዮጵያን ወደ ተምሳሌት ሀገር ለመቀየር የሚደረገው ጥረት ኢትዮጵያ ናብ ተምሳሌት ሃገር ንምልዋጥ ዝግበር ፃዕሪ ግደ መናእሰይ ዝጎልሀ እዩ። መንእሰይ ሓደራ ታሪኽ ዘለዎ እዩ። ኩሩዕን ንልኡላውነት ሃገር መስዋእቲ ዝኸፍልን ሓይሊ እዩ። መናእሰይ ካብ ዝሓለፈ ቁስሊ ናብ ተስፋ ፅባሕ ክንሳገር ኣለና ኢሎም ይኣምኑ። እዚ እምነት ናብ ተግባር ንምቕያር ለይትን ቀትርን እናሰርሐ ይርከብ። ዜና ዕዳጋ። ኮሚሽን ጉምሩክ ኣብ ዝሓለፉ 10 ኣዋርሕ በጀት ዓመት ልዕሊ 6 ቢልዮን ብር ኣታዊ ከም ዝኣከበ ኣፍሊጡ። ኮሚሽነር ኮሚሽን ጉምሩክ ደበሌ ቃበታ ኣብ ዝሃብዎ ጋዜጣዊ መግለጺ ከም ዝበልዎ፣ እቲ ኮሚሽን 102 ሚእታዊት ናይቲ ትልሚ ኣዕዊቱ እዩ። እቲ ኮሚሽን ተኸታታሊ ስራሕቲ ሪፎርም እዚ ዓወት ቀዳማይ ብፅሒት ከም ዝወስዱ ኣብሪሆም። ናይዚ ዓመት ኣፈፃፅማ ምስ ዝሓለፈ ዓመት ተመሳሳሊ እዋን እንትነፃፀር 256 ቢልዮን ብር ሓለፋ ከም ዘለዎ ኣመልኪቶም። እቶም ኮሚሽነር ብዘይሕጋዊ ተግባር ምጭብርባር ክትስእኖ ዝነበረት 228.7 ቢልዮን ብር ምድሓን ከም ዝተኻእለ ሓቢሮም። ምጭብርባርን ንግዲ ኮንትሮባንድን ንምክልኻል ብዝተሰርሑ ስራሕቲ ቁፅፅር 1295 ውልቀ ሰባት ናብ ሕጊ ምቕራብ ከም ዝተኻእለ ኣልዒሎም። ዜና ወፃኢ። ፕሬዚዳንት ኣሜሪካ ዶናልድ ትራምፕ ኣብ ሰሙን ዕላዊ ዑደት ስራሕ ንምግባር ናብ ቻይና ከም ዝኸዱ ተገሊጹ። ድሕሪ 10 ዓመታት ሓደ ኣብ ስልጣን ዝርከብ ፕሬዚደንት ኣሜሪካ ኣብ ቻይና ዑደት ትገብር እዚ ፈላማይ ምዃኑ ዝተገልጸ እንትኸውን፣ ፕሬዚደንት ትራምፕ ኣብ ቻይና ዑደት ከም ዝገብሩ ቤጂንግ ኣረጋጊጻ። ፕሬዚደንት ትራምፕ ኣብ ጻንሒቶም ምስ መዘንኦም ሺ ጂንፒንግ ክዝትዩ ትጽቢት ይግበር። ኣብቲ ዑደት ላዕለዎት ሓለፍቲ ኩባንያታት ቦይንግ፣ ስቲክ ግሩፕን ኳልኮምን ምስ ዶናልድ ትራምፕ ናብ ቻይና ከም ዝጓዓዙ ተሓቢሩ። ዑደት እቶም ፕሬዚደንት ኣብ መንጎ ዋሽንግተንን ቤጂንግን ዘሎ ወጥሪ ታሪፍ ንምህዳእ ከም ዝሕግዝ ቢቢሲ ጸብጺቡ። ፕሬዚደንት ትራምፕ ድሕሪ ጽባሕ ረቡዕ ናብ ቤጂንግ ከምርሑ እዮም ዝብል ትጽቢት ኣሎ። ኣሜሪካ ኣብ ግሪንላንድ ሓደስቲ መዓስከራት ኲናት ንምህናጽ ምስ ዴንማርክ ትዝቲ ከም ዘላ ተገሊጹ። ምስዚ ዘተ ቅርበት ዘለዎም ሰበ ስልጣን ከም ዝሓበርዎ፣ ኣብ መንጎ ኣሜሪካን ዴንማርክ ስምምዕ ንምብጻሕ ዘኽእሉ ነጥብታት ተላዒሎምን ለውጢ ተራእዩን እዩ። እዚ ምንቅስቓስ ፕሬዚደንት ዶናልድ ትራምፕ ንግሪንላንድ ንምቁጽጻር ወይ ድማ ኣብቲ ቦታ ድልዱል ወተሃደራዊ ሓይሊ ንምስፋር ዝሓንጸጽዎ ሓድሽ ስትራቴጂ ክኸውን ከም ዝኽእል ይንገር ኣሎ። መንግስቲ ኣሜሪካ ኣብ ደቡባዊ ክፋል እታ ርእሰ ምሕደራ ዘለዋ ግሪንላንድ ሰለስተ መዓስከራት ኲናት ንምህናጽ ውጥን ሒዙ ኣሎ። ፕሬዚደንት ትራምፕ ቻይናን ሩስያን ነታ ግዝኣት ክጥቕልልኣ ይኽእላ እየን ዝብል ስግኣት ከም ዘለዎም ይፍለጥ። እዞም ሪፐብሊካዊ መራሒ እንተተኻኢሉ ብሰላም፣ እንተዘይኮይኑ ድማ ብሓይሊ ንግሪንላንድ ክንጥቕልላ ኢና ምባሎም ምስ ኤውሮጳውያን ዲፕሎማስያዊ ወጥሪ ንክፍጠር ምኽንያት ኮይኑ እዩ። ዋይት ሃውስ ዝርዝር መብርሂ ካብ ምሃብ እኳ ተተቖጠበ፣ ላዕለዎት ወከልቲ ኣሜሪካ ምስ ግሪንላንድን ዴንማርክን ሰፊሕ ዘተ የካይዱ ከም ዘለዉ ግን ኣረጋጊጹ ኣሎ። ዋሽንግተን ምስ ኮፐንሃገንን ኑክን ዝግበር ዘተ ብእወታዊ መገዲ ይቕጽል ከም ዘሎ ኣፍሊጣ ክብል ጸብጻብ ቢቢሲ ኣረዲኡ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ዓወት መንእሰያት ተስፋ ሃገር ምዃኑ ከንቲባ ኣዳነች ኣቤቤ ገሊጸን። ዓለም ለኸ ትካል ገንዘብ IMF ንምምሕያሽ ቁጠባ ኢትዮጵያ ዝገብሮ ሓገዝ ቀጻልነት ከም ዘለዎ ዋና ዳይሬክተር እቲ ትካል ገሊጸን። ፕሬዚደንት ኣሜሪካ ዶናልድ ትራምፕ ኣብዚ ሰሙን ዕላዊ ዑደት ስራሕ ንምግባር ናብ ቻይና ከም ዝኸዱ ተሓቢሩ። ክቡራት ተመልከትቲ፣ ንሎሚ ዕለት ሰሉስ ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተሉ ዝጸናሕኩም ይመስል ነይሩ። ንስለ ምክትታልኩም ነመስግን። ጌታቸው ኣሎ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።